سلام تخطاتلتنا هذا channel كم يكنيهم لو مو نخلنا تحنصنا تتبابعنا موتيفيت جبرنا زبل كوار استحيزة غريبة له نايلو مارس نمبر كبوت كتنا بعوت يعتبل rise above your failure حد جزء كل جزء كنت متكلنا تعويتهم زلوا بلا على بتعهم زلوا كن رخلنا وي ورك مالاليا وزخر له ويكشلهم وي سبب زعمهم كزارب كله اتقدم زحرفوا ودقاتن دخاماتن صقاماتن سلنرسعو طريلنا نابخم بصحنا دلي هيوت ግን كما يكونتن كل ግዜ ቅድሚ ዝኾነት ነገር ዓወት ምብፃዕካ 10 ግዜ 20 ግዜ ውድቀት ከም ዘሎ ክንፈልጥ ኣለና ብኻልእ በንፃሩ ክንወድቕ ከለና መወዳእታ ከም ዘይኮነ ዝኾነት ዓወት ውፅኢት ናይ ውድቀታት ምዃና ክርዳእና ክኽእል ኣለዎ ስለዚ ብዛዕባ እዛ ርእሲ እዚ ብዙሕ ግዜ ካብ ዝወደቕናዮ ናይ ምትንሳእ ፀገም ስለ ዘለና ኣገደሲ ዝብል ኮን ምኽርታት ኣብዚ ቀሪብ ኣለኹም መቀጥታ ናብኡ ክንኣቱ እምበር ናይ ሎሚ ኣርእስቲ ትምህርትና success is built on failure እንታይ ማለት እዩ ዓወት ብውድቀታት ዝተነደቀ እዩ ወይ ዓወት ቅድም እቲ መንደቕ ናቱ ትእምኒ ንዑ ነዲቕዎ ዘሎ ውድቀት ኣብ ልዕሊ ውድቀት እዩ ተጋጊና ጌጋ ተጋጊና ባላሽና ወዲቕና ኣብ መወዳእታ ኢና ትጥዑይን ስራሕ ንሰርሖ እምበር ጥሪልካ ጅምር ኣቢልካ ናብ ዓወት ዝበፅሕ ሰብ የለን ምናልባት ከምኡ ተጋጢምካ ኣሎ እቲ ድሕሪኡ ዝመፅእ እቲ ዝዓበየ ዕቤት ስለዘይበፃእካዮ ጥራይ እዩ ምክንያቱ ትጀሚርካ ዘለካ መንገዲ ዓወት መጀመርያ ክትጅምር ከለና ክንዕወት ንኽእል ኢና ድሕሪኡ ግን ግድን ፈተናታትን ውድቀታትን ክመፁና ስለዚ ንዑ ክሕግዘና ዝኽእል ዝበልኮ ትምህርቲ ሒዘ ቀሪበ ዘለኹ ቁፅሪ 1 ካብተን ምኽርታት ናይ ሎሚ እንታይ ትብል failure doesn't come from falling down it comes from not getting up failure ወይ ውድቀት ወይ ድኽመት ካብ ምውዳቕ ወይ ብምውዳቕና ኣይኮነን ዝመፅእ ኩሉ ናይ ግድን እያ ክንወድቕ ኩሉ ሰብ ከዓ ናይ ግድን እዩ ክወድቕ እዚኣ ክትርዳእና ኣለዋ failure ዝብል ወይ ካብ ውድቀት ወይ ድሕሪት ምትራፍ ካብ ምንታይ ይመፅእ ካብታ ዝወደቕናያ ዘይምትንሳእና ንሱ እዩ ዘምፅኦ ስለዚ እዛ ነጥባ ነስተውዕለላ you are a failure ክብለካ ክእል ሰብ እዩ ወይ ከዓ I'm a failure ነብስና ሰብ እኳ ይብለና ብዙሕ ግዜ ነብስና ግን ኣነስ ጥቕሚ የብለይን ኣነ ወላ ሓንቲ ቁም ነገር የብለይን ኣብ ኩሉ የዝተርፍ ንብል ከለና no failure does not come from falling down ካብ ምውዳቕካ ኣይኮነን ስለዘጋጠመና ስለዝወደቕና ሓንቲ ግዜ ወይ ሓንቂፍና ስለዝወደቕና ኣይኮነን እቲ ውድቀት ድመፀና ውድቀት ካብቲ ዝወደቕናዮ ሓፍ ክንብል ክንትንስእ ሞራል ጌርና ከም ብሓድሽ ክንጓዓዝ ኣብ ዘይንኽእለሉ ደረጃ ወይ ክንገብር ኣብ ዘይንፍትነሉ ደረጃ እዩ እቲ ፌይለር ወይ ውድቀት ዝበሃል ዝመፀና እዚኣ ክንፈልጥ ኣለና ስለዚ ዝኾነ ነገር ኣብ ፈተና ድዩ ኣብ ትምህርቲ ድዩ ኣብ ስራሕ ድዩ ኣብ ናይ መኪና ድዩ ኣብ ናይ ዩኒቨርሲቲ ድዩ ኣብ ናይ ሃውስ ቢልዲንግ ድዩ ኣብ ናይ ዝኾነ ይኹን ትምህርቲ ድዩ ፈተና ናይ ሂወት ኣብ ናይ ስራሕ ኢንተርቪው ድዩ ክንተርፍ ከለና ምትራፍ ኣይኮነሱ ንወድቕ ኢና ዘለና እቲ ሕቶ ግን ውዱቃት ዝገብረና ካልኣይ ግዜ ስለዘይንፍትን ሳልሳይ ግዜ ራብዓይ ግዜ ሓምሻይ ግዜ ስለዘይንፍትን ምክንያቱ ኣብ መበል ክንደይቲ ክንትንስእ ምዃንና ስለዘይንፈልጥ እታ ህያው ኣብነት ኣብዚ ንጥቀመላ እንታይ ቆልዓ ንቆልዓ ክንርኢ ኣለና ቆልዓ መጀመርያ ምኻድ ክጅምር ከሎ ክንደይ ግዜ ይወድቕ ብዙሕ ግዜ ይወድቕ ሕጂ ወለድን ድሕሪ ኮይና ማለት እዩ ሓደ 5 ግዜ 10 ግዜ ወዲቑ ምስ ተሃረመ ወደይሲ ዝኸይድ ቆልዓ ኣይኮነን ክኸይድ ዝኽእል ቆልዓ ኣይኮነን ኢልና ተስፋ ንቆርፅ ኢና ከምኡ ዝብል ፋሚሊ የለም ከምኡ ዝብል ወላዲ የለም ኖ 1000 ግዜ ክወድቕ እዩ 2000 ግዜ 10000 ግዜ ክወድቕ እዩ and finally ምኻድ ጥራይ ምኻድ ዘይኮነስ ክጎይን ክዘልልን ከም ዝኽእል ንገብር እንታይ ማለት እዩ ሂወትካ ከመይ ክንወድቕ ከለና we have to rise ካብቲ ዝወደቕና ሓፍ ክንብል ኣለና ክሳብ ንትንስእ ድማ ክንፅዕር ኣለና this is what ta message ናይዛ ጥቕሲ ከማ ምዃኑ ማለት እዩ እታ ካልአይቲ ነጥቢ we can do anything we want to do if we stick to it long enough ሄለን ኬለር ዝበለቶ ጥቕሲ እንታይ ማለት እዩ እዚ ኣብ ሂወት ኩሉ ነገር ክንበፅሖን ክንገብሮን ንኽእል ኢና ጥራይ ምስኡ ግዜ ክንወስድ ኣለና ንእሽተይ ግዜ ዓቕሊ ጌርና ስና ነኺስና ኣብኡ ክንፀንሕ ክንክእል ኣለና ንኣብነት ኣብ ኢክያ ሓደ ንብረት ትገዝእ ብቕልል ዝበለ ኣነ ይገብሮን እየ ትብል እዚ በቃ ኣነ ካብኦም ሕጂ ሓደ ነገር ቅልጥፍ ኢሉ እንተዘይገይሮ ቀልጢፉ ተሽሚ ይገብረኒ ግን ናይ ግድን ክገብራ ኢልካ እንተዓጢቕካ ርግፀኛ ኢኻ ትገብራ ሂወት ድማ ከምኡ እያ ናይ ግድን እየ ክገብራ ናይ ዓበብ ስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና ከድኩም እቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ ቴንክ ዩ ቨሪ ማች ግድን ክገብራ ስለ ዘለና ምስኡ ግዜ ክወስድ ኣለና ክንዲ ዝወሰደ ይውሰድ ክንብል እንድሕር ኸይልና ዓወት ኣባያ ዘላ
نزي نجرزي كجبره كند زحتة تواجع يحتت كند زوسة جزء وسط كند زحتة تسعري دخام رهات بزي قدس كجبره إلنا أنت تبجسنا تراي زخنا نجرا في وقتنا عن جبران غير you can be an engineer you can be a doctor you can be a computer scientist you can be a software developer anything كل نجار كبر يكعليو بفل هيدا ما أفضل نياج مدرخ تكنولوجي كل نجار قليل غير قريب لنا له all we need is جزينان سن منكاسن discipline يزرلينا زخنا نجار نجبر discipline معناته تتمرتي تفلتت أب كل يزرله تسأجم تايو እቲ ኢንተርቴይንመንት ወይ ትምዝንጋዕ ድማ ካብ መጠን ንላዕሊ ብዙሕ እዩ ዘሎ ስለዚ ነዛ ናይ ትምህርቲ ናተይ 15 ደቂቃ 20 ደቂቃ ንክትህብ ኣሸጋሪ ዋላ ከም ጠቕመካ 100% ትፈልጥ ኮይንካ ዋይ ምክንያቱ ፊልምታት ተደርዲሮም ኣለዉ ደርፍታት ተደርዲሮም ኣለዉ በብዓይነት ኩሉ ፊልም ናይ ፍፃዓዱ ናይ ሓበሻ ናይ ኢትዮጵያን ኩሉ ከምኡ ድማ ስለዚ እቲ ግዜና ዝቃፀብዙ ስለዝኾነ ዲሳይድ ክትውስን ክትክል ኣለካ ሂወትካስ ኣበይ ንምንታይ ካ ግዜካ ትቦ you have to decide and the decide gear kadama you will be successful at anything yatulana dal Keller that's also yeah we have to be careful about that our greatest glory lies not in never falling down but in rising every time we fall yeah تقصي Confucius na China philosopher the method يعني انتهت بالله تزعبي حقوس وكبري ودستنا هيوتنا ካብ ዘይምውዳቕና ዘይኮነሲ ወዲቕና ካብቲ ዝወዳቕና ክትንፅእ ከለና እዩ ዝመፀና ሓደ ነገር ሓንቲ ግዜ ፍትን ኣቢልካ እንተረኺብካዮ ኣይተሰማቕሮን ኢኻ መቐረቱ ኣይበፅሐካን እዩ ሓደ ነገር 2 ግዜ 3 ግዜ 4 ግዜ 5 ግዜ 10 ግዜ ወዲቕካ ተሸጊርካ ፅዒርካ ረሃፅካ ኣፍሲስካ እንድሕር በፂሕካዮ ግን ክብሪ ኣለዎ እዚ ነገር እዚ መዳልያ እዚ ክብሪ ኣለዎ ኣትሌትስ ጎዮም ናይ 10,000 20,000 ክወዙ ከለዉ ንብዓትን ረሃፅን ብሓደ ለውፅኡ ስለምንታይ እዩ ምክንያቱ 4 ዓመት 3 ዓመት 6 ዓመት 10 ዓመት ከይቋረፁ ለይትን መዓልትን ቀትርን ኣብ ፀሓይን ኣብ ቁርን ዝጎየይዎ ፃማ ኣብ ውሽጢ ሰዓት 2 ሰዓት ስለ ዝሓፍስዎ ዘለዉ እሱ እቲ ስምዒታቶም ቋፅር ወይ ኩን ዘብክዮም ዘሎ ተዓወት ወርቂ እቲ ገንዘብ ኣይኮነን እቲ ዝሓለፎ ኤክስፒሪየንስ ነዛ ናይ ሎም መዓልቲ ንክበፅሑ እቲ ድሕሪ መጋረጃ ንሕና ደይንሪኦ ዘለና ፃዕሪ ንሱ እቲ ነፍሶም ነቲ ዘሕልፍዎ ፃዕሪ ናብ ምድፍናቕ ዝወስዶም ስለዚ እንታይ እዩ እንተወዲቕና የስ መሪር እዩ እወ ብርቱዕ እዩ ከቢድ እዩ ቀሊል ይብል ኣለኹን ግን ካብኡ ክንትንስ ከለና ዝስማዓና ሓጎስን ኩርዓትን ኮንፊደንስን ግን it's worth it ንከምዚ ዓይነት ሓጎስን ኩርዓትን ንክስማዓና ካብ ዝወዳቕናዮ ክንፅዕርን ክንደክምን ክንፍትንን ከም ዘለና እያ ዛናጥ በዚያ ካብ Confucius ተዘኻኽረና ዘላ the first point is falling down is an accident. Just falling down is an accident, but staying in the ground is a choice. تمالت يزي كنودق حدقا እዩ كل ሰብ حدقا يقاطمو وزبي ዝኮነ ንሰብ حتى عنقفካ ዲኻ ዝኮነ ነገር ጌጋ ተፈፂሙ ዲ ክትወድቕ ትኽእል ኢኻ ብሂወትካ but ኣብቲ ዝወደቕካሉ በጢልካ ምትራፍ ግን it's your choice ምርጫኻ እዩ ክንጋገ የብልናን ኣብቲ ዝወደቕናዮ ቦታ ጠንቀላላ ምባልና it's our choice that's what we are choosing ሕማቕ ነገር ያጋጥመና ኣሎ ኣጋጢመና ሓደ ግዜ ብጌጋ ዲ ብዝተፈላለየ ምክንያት ካብቲ ነገር እቲ ክንወፅእ ዘይምኽኣልና ግን ናትና ምርጫ ስለ ዝኾነ ኣብቲ ነገር እቲ ክንመላለስ ስለ ዝመረፅና ኢና ነብስና ይነታለላ ዝኾነ ሕማቕ ነገር ኣብ ሂወት ከጋጥም ይኽእል እዩ ካብቲ ዘለናዮ ንክንወፅእ ግን ሓላፍነትና እዩ ኣብቲ ዘጋጠመና ጠንቀላላ ንብል እንተለና it's our choice ምርጫና እዩ ስለዚ ሕጉሰና ኢና መሪፅና ዘለና ከም ክብል ኢለ ይኮንኩን ኣብቲ ሕማቕ ነገር ስለምንታይ ጠንቀላላ ንብል ሓንቲ ቪድዮ ገይረ ነይረ ሓደ ግዜ እቲ ሕማቕ እውን ከይተረዳእና ስለንደልዮ ምናልባት ሰባት ንክመፁና ሰባት ንክግደሱልና ስለዚ ሕግዝ እዩ ብዝተፈላለየ ምክንያት ክኾን ይኽእል ኣብቲ ዝወደቕናዮ ድንጋፀ ክንረክብ ዲና ሰባት ደንጊፆም ክፈትውና ድዩ ኣብኡ ጠንቀላላዕ ክንብል ንመርፅ ኢና but it is a choice እዚኣ ክንፈልጥ ኣለና እቲ ንገብሮ ዘለና ወዝቢ ወሪድና ዘይኮነስ መሪፅና ኢና ከምኡ ክንከውን እምበር ካብቲ ዝወደቕናዮ ሓፊልና ጉዕዞና ክንቅፅል ንኽእል ነርና ኢና ንሱ እንደዝኾነ ነይሩ እቲ ምርጫና ስለዚ ኩሉ ግዜ ክትወድቕ ሓደጋ ከጋጥመካ ዝኾነ ነገር ፀገም ከጋጥመካ ኣብ ትምህርትኻ ክትሓምቕ ክትተርፍ everything that's normal ኣብቲ ዝወደቕካዮ ተስፋ ቆሪፅካ ክትገድፎ ግን it is a choice እዚኣ ክትፈልጥዋ ኣለኩም እዚኣ ተፍልልና እታ ማለት እዩ እታ ሓምሸይቲ ኩሉ ግዜ ሓንቲ ጥቕሲ ናይ ካብ ሞራላዊ መፅሓፍ ወይ ካብ ቅዱስ መፅሓፍ ወይ ካብ ሓደ
نيسوس تقصتات له أب هيوتنا لك كم تام منفسه هيوتنا تقمز له أب معلته هيوتنا أكيد داسي بقت هذا تعوت له زي حد أنت تقول ask it will be given to you search you will find knock the door shall be opened for you يقول يسوع تمالتي تلايو ترغبيهم حتى كوهابكم مع صد ما كحكوا كفتلكم انتي مالتيو كل جزء كنودق نخل انكفات كقاطبنا نخل كعصبنا نخل مع everything it can happen نحن يرتراينا في سدتنا نبردلنا قد ما حنت انا تبل مع قد مركبنا 3-4 مع كعصبنا مخانكم فلت كنكلالنا كسم بدنا يبلون it's normal تلنتينا يرتراينا مستقوا عنقوا صقمالنا كبت حبرتسب ايكونات all the odds are against us كلتي حماق زبله اغوننا له نوع excuse كنغبري بلا نسو it's given ولا PhD تمرن تغيرك ابصراح على كلغا you face exactly the same problem ولا تنزل على تمرت زلو ابتا عودناتهم عبس اغامي زغاطم مغنياتو لك كم تحتواي كفال صقامات زلو ابتل على واي كفال وصقامات مغنياتو ابتل على واي درجه خدبص كلغا ناتو ليفل صقام علو تحتواي درجه كل جزء ابتل على واي بوتا زبس حسب زوحد حسب سلا زلو እቲ صقامات او حيش مغنياتو ابتل تمرت زي بلا تحتواي درجه كل جزء بس حسب سلا زلو باي ديفولت او مس نورمال مس زز مص حدش لتقالس قرب او تي صقامات كبزه خل انتين مالتي ግን it doesn't matter where we are كل جزء صقامن دخامن صقامات كጋጥመና ምዃኑ ክንርዳእ ክኽላልና ስለዚ ኣብቲ ዘጋጥመና ግዜ ask ምኽሪ ማዕዳ ሓገዝ ዝኾነ ነገር you have to ask ኣበይንኻ ተዓፂኻ ጸሎት ጌርካ ገለ ማለት ይኮን go out meet people call people reach out ሰባት እዮም ክሕግዙኻ ኣምላኽን እኮ ወሪዱ ባዕሉ ይኮነን ዝሕግዘና ሓንቲ ዕላል ኣላ ኣብ በርሊን ኣብቲ ወርልድ ዎር ሰከንደሪ ሓደ ዓብይ ናይ ኢየሱስ ክርስቶስ ሓወልቲ ነይሩ ኣብቲ ኩናት ብርቱዕ ኩናት ዝነበረሉ እቲ ገለ ተኽሲ ነቲ ኢድ ናይቲ ሓወልቲ ናይ ኢየሱስ ማለት እዩ ሰይርዎ እቲ ክልተ ኢድ ዘይብሉ ኮይኑ እቲ ሓወልቲ ማለት እዩ so ድሕሪ እቲ ኩናት እንታይ ኢሎም ከንፀግኖ እቲ ኢዱ ንምለሰሉ ገለ መለ ኢሎም ኣብ ዝሓስብሉ ዝነበሩ ሓደ ሰብ እንታይ ኢሉ ኖ ኣይነ ኣልየሉን ኢና ኢዱስ ኣይንፅግኖን ኢና ዋይ ምክንያቱ እግዚአብሔር ወይ ኢየሱስ ኢድ ኣየድልዮን ኢዱ ንሕና ሰባት ኢና ኢሎም ጥቕሲ ኣብ ጥቕሲ ፅሒፎምሉ ማለት እዩ ጅኸም ኢላ ኣላ God does not have hands ኣምላኽ ኢድ የብሉን ኢዱ ንሕና ኢና ኢድ ኣምላኽ ኮይና ንካልኦት ሰባት ንሓግዝ ኢድ ኣምላኽ ሓግዘና ንሕና ኸ ኢድ ኣምላኽ ክንከውን ኣለና ኢሎም ተኪኦም ማለት እንታይ ነው ማለት እዩ ክንሓትት ክንክእል ኣለና ፀገም ኣብ ዘጋጥመና ክንሓትት ምስ ሰባት ክንቀርብ ክንሓትት ክንውከስ ምኽሪ ክንሓትት ክንክእል ኣለና right ታሻት ሸይቲ be careful እዚኣ ኣስተውዕሉላ the biggest failure you can have in life is making the mistake of never trying at all تزعبي ውድቀት ኣብ ህይወት تزعبي ጌጋ تزعبي ስንፍና ኣብ ህይወት ታዩ ፈቲንካ መውዳቕ ኣይኮነን no ፈቲንካ መውዳቕ ኣይኮነን እቲ ንኸይትወድቕ ከይፈተንካ ምንባር እቲ ዝዓበየ ውድቀትን ፍሽለትን ኣብ ህይወት እዩ እንደይ ሰባት ኣለው ብኣፎም ወሓለታት ዝኾነ ነገር ግን ክፍትኑ ዘይክእሉ please ፈቲንካ እንተወዲቕካ you have to be proud ንኣብነት ኣብ ኣሜሪካ there is a big culture ናይ entrepreneurship እንታይ ማለት እዩ ሓደ ካምፓኒ ፈቲንካ ፌል እንተጌርካ you are celebrated still ነዚ ብዙሕ እዮም ዝፅዕሩሉ ግን ካብ ኤሮጳ ክነወዳድሮ ከለና ኣብ ኣሜሪካ this culture has brought a lot of Googles and Facebooks እንታይ ማለት እዩ ሰብሲ ንክፍትን ንክወድቕሲ readiness ኣለዎ ኣብ ካልእ ካልቸርስ ኣብ ባዕሊ ኤሮጳ ግን ሰብ ብጣዕሚ ይፅንቀቕ ንኸይጋገ ኣብ ናትና ሕብረተሰብ እውን ኤግዛክትሊ ከምኡ እዩ ሓንቲ ግዜ ምስ ወደቕካ ኩሉ ሰብ ጠፋሽን እንታይ ገለገለ ኢሉ ጃጅ ስለዝገብረካ ሰብካ ወይ ይሃድም but we shouldn't care about that ኣብ ህይወት ዝዓበየ ውድቀት ዝዓበየ ጌጋ ዘይምፍታን ጥራይ ፈቲንካ መውዳቕ ኣይኮነን እዚኣ ፈሊና ንጋ እዚኣ ሓንቲ ክንዝክራ ዘለና ዝኾነ ነገር ክንገብሮ ዝደለና ደርፊ ይኹን ዋላ እቲ stupid ኢልና ንሓስበ ነገር እውን we have to try it ምክንያቱ ኣብ ህይወት ኣብ መወዳእታ ዘጣዓስ ፈቲንካዮ ዘይገበርካዮ ዘይኮነስ ክትገብሮ እናኽኣልካ ዘይገበርካዮ ፈሪሕካ ዝገደፍካዮ እዩ so that's all I can give you the formula for success but the formula for failure is trying to please everyone እንታይ ይብላ ኣሎ ናይ ሓጎስ ናይ ዓወት ፎርሙላሲ ክበኩም ይሸግረኒ እዩ ዋላ እኳ ፎርሙላ እንተለዎ ሃርድ ወርክ consistency ኣብ ዕላማኻ ምፅናዕ ዋላ እኳ እንተዝኾነ እታ ቀላል 1+1 is equals to 2 is a formula ሓደ ተደምር ሓደ
ناي عوت فورمولا كبكم بقليلو يخبدني بلالو ناي ودقت فورمولا جن بقليل كبكم بقل بزي قال صحري نساقة نقول سب كتحقوس مفتان نسب كتحقوس مفتان قداميتي ريسيبي ناي ودقت يوم مخنياتو نقول لك حقوس فتن نولا حدا يحقوسن سلازغونه تزيادة نسخة تحقوس هذا لك نعخان نعلام خان تراي كله مسلو بعلوك حقوس أملاخ يبوي أنا نزان نفسي نزان عايت خون علامة يكسر هذلني دايما لتي نخلو سبات كبدل على ما لتي يكون نو خلو سبات كحق زي بستخال النمطة جن I am responsible for my happiness and I have to please me أنا نعيت رايك حقوسن كسم عندنا زيارة عرفتها زبلوخا كتقبر صبغون ديو جن تعرفتها زبلوخا أنصار نسخات عملوا لين تخين كان عخيها تمد لك قدامي فانا نفسها تكون لك فانا كلا يكون لك ولا سبيتها ولا عرقها ولا حوقها بزي قد be the first fan the greatest fan of yourself نفسها فتتخين كان نفسها تخبر تخين كان نفسها تسمع تخين كان you will be able نخالوت كاك السمع كتمهر كتحجز تخلعها شو لأن شوعات تقصات تقداميتي وتكت مالت مولا زي كونسي أبتو وتكت من بار كابتو وتكت كتنس زي مفتان مخانو so أب هيوت وديقنا يلنا كنا مارر ويكن سنبد وي حماكس معنا يبلون حف يلنا أفتزلنا عن كتر لنا أب هيوت دما هيلن كيلر تايلاتنا we can get anything we can do anything we want it doesn't matter what it is again we have to stick with it long enough كن زوسة ده يوسد كن زحتة يحتت زي بالمنتاليتي انت لنا we can succeed and success is just over the corner Salsiti, our greatest glory lies not in never falling down, but rising every time we fall. تزعبي حقوس ويكرعت ويكبري زسمعنا كابزي مودعنا يكونن. No. وديقنا every time كنا ودق لنا كاو حفي لنا تنسقلنا then we are stronger, we are confident. الشيخ هذا حقوسنا. Sorry, ترى بعيد دما falling down is an accident. كل سب كودقل كل سب كترفخل كل سب حماك كاتم يخل حدا قاسلو زغونه ابتز ودق كايو منبار كاو زي ما تنسى او تنقلالا عم بالكن it is a choice من رجعي زل مرص كاي خاو تخون كالاي كل غزا في وتنا وتقات شجر دخامنت كغاطمانا خالو ask يسوس يلناي ask حتتو كوهابكم دلي كترخبيهم مع صقح قفتلكم لذي كمان كغاطمانا خالو كفالنا هيواتيو هيوات ديزاين كوينا يبغون كغاطمانا مغان كغاطمانا خالو كن we have to search بعضنا فتحته زي كنا حاجز كنا حتى لنا مخرج حتى لنا كن دلل لنا معصو تتحطينا كلمه معصو دلل لنا we shouldn't give up that habit the biggest failure you can have in life is making the mistake of never trying one تزعبي كيكاوي تزعبي وتقطع هيوتنا هنغبرن خلكا مفتان ديكونس كيف فتنا كاين ودق فرينا كاين غاغ فرينا سقينا نحلفو تزعبي كيكا هيوت نسيو دما زتاحس تاني مود اتا دما فورمولا ناي عوت كوا كبد بلنت خوينو تا وصتي فورمولا ناي ودقات جن نقول سب كتحقس مفتان نقول سب كحقس سب يلا مغنياتو سباتنا ناتهم دلي سلازلو نخلت سبات تازبلصت وانت يبكايو اتحده بمنتاي كي حقوس خل نتخال اي سلازهاب كاتراي بين خوزا سلازله هيمانيتي كومي سبات كومينا سلامنتاي كومي يلنا خنمرامر يبلنا تنجر كومي كم خوينو خلو جن ابت زلو تمجرنا نتعاطف معناته مبزحتنا دك سبات اب كن عريان نخل فوكس جرنا تمراميرنا اب تخن صلو نخل تتزاريبنا يحشنا كاب اب ابستراكت كجبر زي خل سلامتاي نجرات العالم زدر بخيم تحت ورطو سلامتاي جرافيتي لون دهيلكا well صبوي كميل كات تحت ساينتيفيك حتى سلو زغونه but you cannot change it easily زياده ابت زلو كنتات انا تايك برخ دينا ومن عوض زياده ربع